ودلو 10 عمت ونداو حدا قدامت ناي جون بلاك سباي كون قتيلو 5 عمت دو غلدو سيكا دنقرنا دي سباي كون قتيلو جون بلاك حق دحر دايلو كسري تودي سنك جون بلاك سنك سلطنه وا كمي كيسلطن كاطفا مش اذا 5 عمت ابرسي يلو هو صابر جينا حمود حلاف ديك ايكونكم وانت هيدا اخا ايكونكم كره ازستي ارما ازست كنا دلولو سات زمصنيو لحساب كاب طيت بلعلي تفرحتلو كاب مرأي لبله ناموت موت يلي كاب ارترا زموتن كاوزي زقبل منعسين نامصو كندي نغير يشرح له كوينات جنا اي تودئن كوينات سلام عليكم جي وعليكم السلام سلام تعنا هبلي كما ياللهم كما يتقنيو كبرات فتوات تخاتاتلتي شدن رياكت سوان انه والله ما عنتون كم تلمود بحدش فيديو تراخينا لنا مالتي حساب موداتا مساي صنيحكم اب موداتا دمانس شانل زي شير فلو سلتبلون سبسكرايب سلتغبرون نابنا له معنتي بروجرامات حلف كلنا جن فلي زبلو رئيتوتاتن هانص زقونو ملእኽታት ንጽሕፉ ለይ ሰባት በመልኹ ማለትዩ ኣዝያ ዘመስግን አጆኻ ሓወድ መለይ ቃመጪ ማለትዩ መለይ አጆኹም ትብል ቃልያ ማለት ሓቦግ ዲራትና ዘላ አጆኻ ሚስ ዩ ሰንሻይን ከምሰሉ ማለትዩ ሶሎ ሜዲያ ከማኻ ጉሓፍ እዩ ኩልኹም ዩቲዩበራት ሓደ መውቀጢ ሽደን ክትፈልጥ ጀማል አዲን ሽደን ክትፈልጥ አነ ቅድም ሕጂውን ኢለካ ጽሒፈልካ ከባቢ 3 ዓመት ንዓኻ ከም ዝተኻታተልኩ ደስውን ይብለኒ ክትይስ ከለኻ በጀካእቲ ምፍላይ ትገብሮ ከይገርመካ ክሳብ መኪና እንዳመራሕኩ ዝስምዓካ አስተውዕል አነ ንማዕበል ንሶሎ አይበልኩኻን ወይ ደገፍተ ግደፉን አይበልኩኻን አነ ዝበልኩኻ ንኤርትራ ጽርፉ ኢለካ ድሓር በጀክ ሓደ ሰብ ብቕኔ ዝጻረፍ ገዲፍካ ማለትዩ ብቕኔ ጻረፍ መኒሞ ጀሚል ሕጂኮ ተዋና ሽጉሩ ንስዩ ብቕኔ ጻረፍ እንድሕር ኮይኑ በቃ እንዳገደፍናዮም ኩሎም ኣብደን ብዕንክሊል ካብቱ እዚኣ ትፈትዋን ተድንቆምን ረሳሕ መልሓሶም በዓል ጆን ብላክ ጎይታ ትብሎ ጎይታኻ ንዓኻ መሰልቶም እንዶ ኣይኮንካን ቪድዮም ክትጉሕፈልና ትውዕል ሓድር ሕጂ ንስኻ ይሕጎስዮም ኢልካ ዲኻ ትሓስብ ስለምንታይ ብማዕረ ዘይተጥምት በዓል ዕላማ ስለዝኾንካ ሕጂውን ንምሳሌ ናይ ኣወል ወይ ናይ ናትና ኣላስ መላሽ ንበል ኣሎ ብዙሕ ዛረቡ ሓቂ ክትብሎ እንድሕር ደሊኻ ግና ንስኻ ኮነ ኢልካ ካብዚ የለ ኮነ ኢልካ ነገራት ጨዊኻ ክትክፎኦም ኢኻ ንዓና ኢና ንሰምዐካ ሽደን ልቕማጽ ታይዝ ባህልያ ቅጽል ሹምያ ካብ ጀሚል ተዋህበት ማለት حراي اندي بزغونه you are absolutely right دير شدة طعم مدهني absolutely right يلي مغنياتو انسي ابتناتي نايت مال زربا زتزاربكو نطبي اندحرد تقيمو تغيوتلو تخوليهم بزحات سبات مالت ግን ኩሉ ሰብ ክትሕጉስ አይትኸለኒ ሓደ ግዜ ሓቂ ነው ዓሉ ተዛሪበ ንባዕሉ ሙዚቃ ክጎስ ላይ ይኽእል ምክንያቱ ተማሳሲልካ ክትነብር እዩ ኣብዚ መሬት እዚ ሓደ ሰብ አይነሩ ዝኾነ ጋዜጠኛ ሓቲትዎ ማለት እዩ ደራሲ ስብሓት ገበር እግዚአብሔር ይዝባሃል ቁም ነገር ዘሎ ጽሑፍ ዝጽሕፍን ጽቡቅ ዛንታዊ ሓጸርት ልብ ወለዳት ገለ ናይ ምድራስ ክእደት ዘሎ እዩ ማለት ስብሓት ገበር እግዚአብሔር ደራሲ እዩ ብዝኾነ ግን ሓደ ግዜ ተሓቲቱ ነይሩ ማለት እዩ ቅኑዕ ኮውን ኣለካ ማለት እዚ ቁም ነገር ዘሎ ሰብ ዘይትሕሱ ዲኻ ንባዕልኻ ተሓሲኻ ትፈልጥ ገለ ተሓቲቱ እወ ይፈልጥ ኢሉ ንምንታይ ኮም ኢልካ ኢሉ አይ ኣሕሱን እንተ ለካ ማለት ኣነ ኢየሱስ እየ ማለት እዩ ወይ ካ ጎይታ እየ ማለት ኢሉ ማለት ንምንታይ ሞ ከም ኢየሱስ ክትኮን ዘይትደሊልወስ ተሰቂለኽ መውታ አይደለም ኢሉ ኢሉ ሕጂ ኣመወዳታ ነግረ መንገዱ ክልተ ነገር ይከመሓላልፍ ደሊ ዘሎ ንዒቁ ወይ ካ ኣነ ተዘረባ ኣስተዋሒደ ይኩን ጠሚት እዩ ሓቂ ተዛሪብ ካብ ዝመሬት እዚ ኩሉ ሰብ ይፈትወካ ማለት ኣይኮነን ሓደ ግዜ እቲ ሓቂ ዋላ ንባዕላ መራር ትኾነሉ እዋን ኣሎ ማለት እዩ ስለዚ ኣብ በዚና ሰብና ቀተለ ኸይ ሕግ ፈኺስሎ ስለዚ ይግባይ ይወሰብ ኮዚ ወደሎ 10 ዓመት እንዳው ሓደ ሰባት ብሳንዱቅ ተጠቀሚሮም ለናብ ስድሮም ኸድለው ክንደይ አንስት ማእሚነን ኣለዋ ክንደይ አንስት ቆልዑ ዘኽቲሞም ኣለዉ ክንደይ ኣደ ወዳ ኣክንደይ ባልጃ ሒዙ ዝመጽግ ምዕጉርታ ክስዕም ኣብ ሳንዱቅ ተጠሚሩ ዝኸዳ ኣሎ ብሰንክመን ሰንክዚ ሰንክ ጆን ብላክ ሰንክ ሰልጠነ ዋ كمي كيسلطن كاطفا مش نسخاتكم كلتهم مالي افتحنيركم كم نفحيتو حبر تغيركم حسوتي تفلطوا ابيرتاس بايدوي اذا ما دبزي هذي ارتراو كفوتو بقصالي اما عاد 3 غزي ناوشت ارترا امدا تخفوتو لكم لقامص حراي ጽبو ሕጂ ተዋና حساب ኣብዚ ዘሎ حسابات ክልተ ነገር እዩ ሰባት መሲልዎ ምን ሓደ ዝኾነ መንገድ ክተልዎ ይኽእሉ ከይመሰሎም ተተሪፉ ከዓ ኮጽ ይኽእሉ ሪዛይን ገብሩ ይኽእሉ ማለት ጸገም ዘለዎ ኣይኮነ ተዋና ጸገም ዝገብሮ ግን ሓደ ትማሊ መሲልን ኢልካ ተዛረቦ ዝነበርካ حساب ተመሊስካ ነቲ ዝገበርካ ሁሉ ነገራት እንድሓር ትምለስሞ አይ ምምሳልስ መሲልን
እንዲነሩ ግን ሎሚ ገዲፎ የኤልካ ናብ ካልእ ናብቲ ሕጂ ዘምፀካ ስራሕ ወይ ከዓ ናብቲ ይሓይሽ ዝበልካዮ መንገዲ ክንድትኸይድ ዘረሰና ይዛረቦ ዘሎ ዘረባ ብዓይን ሓቂ ተሪእናዮ ሓደ ሰብ ኣብ ማእከል ኣውሮፓ ንክሰርሕ ንክሽቅልን ኢሉ ኸይዱ ሃንደበት ክመውት የብሉን ሰልጠነ ከዓ ኮርዩ ብርጌድና ሓመዱሲ ማለት ኣነ ጆን ብላክ ክእሰር ኣለዎ ዝብል ኣይኮንኩን ዘስምረሉ ዘለኹ ብደንብ ጌርኩም ዳኣት ሓሳብ ኣብ ላዕሊ ዕውኢኹም ክእሰር እንድሕር ኮይኑ በቲ ዝገበሮ ሕጊ ተተታሒዙ ማንም ሰብ ብዝገበርካዮ ጥፋት ሕጊ ከዓ ልዕሊ ሕጊ ክኸድ ስለዘየብሉ ደስ ይዝብለካ ሕጊ ላዕለዋይ ምዃኑ ጥቕዩ ኣብ ዝኾነ ይኹን ጥፋት ኣሎ ኢሉ እንተኣሚኑት ፍርዲ ቤት ኣሲርዎ ኣሎ ክፈትሕ ተኮይኑ ከዓ ክፈትሕ እዩ ማለት እዩ ግን ክውስኾ ነይርዎ ክትብል ተለካ ፈራድ ንስኻ ኢኻ ዝኸበደ ነገር ንሱ እዩ ማለት እዩ ኩም ሰብ የለ እስኪ ሓቀኛታት ተኾንኩም ልዕሊ 20 ዓመት ኣብ ስደት ጌርኩም ኣለኹም ዓዲ ዘይትኸዱ ኣንዳ ሃገር ዘለዋ ደቂ ኣንስትዮ ኣዴታት ተባሂለን ማእኸላይ ኢድን የውፅኣ ፍረ ነብሲ ናይ ኢሳያስ ክንደይ ይቆፅራ እዚ ደይኮናን ሕልግና ዘለዎን ደቂ ኣንስትዮ ናይ ስነ ምግባር ዘለዎን ደቂ ኣንስትዮ ኣለዋት እንዳ ሃገር ብጣዕሚ ትሓዝን ሕጂ እቲ ቀዳምነት ናይ ጆን ብላክ ሰብኣይ ኮነ ቀቲሉ 5 ዓመት ዶ ገለ ደውሲካ ድንቁርና እዩ ሰብኣይ ኮነ ቀቲሉ ሓለውሎ ብዙሕ እንተኣሽሙ ትገብሮ እዚ ፕሮፓጋንዳ ናይ ህግደፍ ግዝያዊ ፕሮፓጋንዳ ብዙሕ እንተሕዲ እንተዘይስተዋዕልኩምሉ ፅቡቅ እዩ ولا حدا استفرد فريلا انت تفريد وين يدلكم دلو حدا اب غيزو كنغركم هنا قال اي انت تفريد وين ولا حنتي نسلقات نسلفت حنبر كما اتوم سريقو سبقتيلو غبنجيرو غلغله ايكونن يزريو حجي دي غلا كل يله لو ما عالت تصللي يلو تصلل اتوم سبات تصللي بقى انا يا امور شجر علني حم يلو بقى مدانيت مني حسبلو مندي انا يلو سيريس لكم دلو تدقرو بسي انت حسبلو صلوا يلوم حمومي بك انا اي رئيس نفسي هيفلطني مني خاد دبولني يلو لا سيريس لكم الله انا مني خاد دبولو مندي انا يلو صلوا لي انا مدانيتي اي فولط انا نفسي يلو شمي يفولطو غير يفولطو يلو اذا كله دمص تمص اغلت ابزا سري يفني وايلهم هلو معاف ابزا سري انا يفولط انا شمي زو اقولنا خلينا دولني لو حسن نسيني انا بخنيني ادغعس حمومي يلو ودر عايش من عمتي انا حمومي حراي صبغيو مغنيات كام تاي تردين ندحر اسب كسر كوينو انا طعي مس لبي مس قلبي زخونه نجر غيره غلغل الكا ندحر انا بحقته كوينكا معبل مراخو خامو حق مفرد نمبر انا نبع عليكم ويتحسوا الناس كي نمنتا خبا خوم تبل حج معبلسي حق يزارب زلو تقول نسبات كاخم زولكم كيخم نبعلو حق يزارب من ديولكم نبعلو تزخون نيرو كيده خمزي زغبرنا اينا خمزي بلاينا تعريقنا اينا غلغل لا الكا مش نغرات كتقالوم تفت ندحر اب حق اتيخا مخنياتو جون بلاك اب حق مئتاو نعها زحقسكا زلو مخنيات كلته نغري تحده غبرو تباهلكايو استوهابك علامه نيرو نسو كتغبر عنقفات زخونه كاسب سلا زخونه يمبر تتاسيرون تتاسيرون حج معبل نسخه لها تاسير كاي تاسر كان عيتم طال انجرا لوط الله بقى توديو مالت جون بلاك حق اندحر دايلو كسري توديو ما مشتايلو هو جينا تنهاتو طبعا جينا نايجيسن علىكا نايتن كالوت تغوسن نبركا ناي باعش ودن وين الله مهنياتس نايش ودن كمز خمسه تبنير كاي مسولو اذا 5 عامت ابرسي يلو هو ايش برافو سامشي ريسك قد كن دومون كن ستينا زربانات كاري ايكونن كل قالوا بقى اسخا برجينا حمود حلاف ديك ايكونكم وانت هيدا اخا ايكونكم بقى كلكم مليون كور كابزيت مهارو تمالي انا برجينا حمود بقى بتخم عنت ايلو عقرقر نيرو جنبلاك حجرايو زغرنيو نخيد اسكا كور ازستي ارما ازست كنا دلولو سبات زمصنيو انا ودغلوم هذا اغاطامي اكبابي زغبر زلو دلالا محفري غلوم هذا ماخل دلالا نايك كاب ارترا زموصن كاوزي زقبل منعسي نامصو كندي نغير يشرحلو بزخا انا طرح زيكونكس معت ناي منغس اكلات حزا حلفتي صطا خيترفو يفلطوا نا حدا حلاف كن اغيدما يفلطو ايكون النسو تناي برت كوت فلطوا يخم بغلص وطيس استاغد حلاف يله غزايل سلازي ناشفنا نمتاي نخيد بروفيسور صبو قريبكا يخا ግን نمتاي يشفن على تግራይ سرعات بزي ملاو يمن اسينا سدت زلو نمتاي زي نوصو كسمع سينا فرحنا نبر تግራይ هاجر لمغبار لتقالسي تግራይ تسعر لا مسواتي لخفل من اسي لفري تግራይ لحساب كاب طيت بلعلي تفرحتلو كاب مرأي لبله ناموت موت يلي حجي زحاونا زبلنا زول حجي حسابسي
ልዕሊ ተቃልት ዘፍርሖም ሰባት እዮም መጽኦም ዘለው ልዕሊ ጥይትን ልዕሊ ሞትን ዘፍርሖም ሓሳብ እዩ ዝብለና ዘሎ ማለት ሓቂ እዩ በቃ እዚ ጠጠው ዝበለ ሓቂ እዩ ምንም ታይ ዝበሃል ኩሓሓላ እንድሕርፈቲንካ ሓሶት ያልካ ዝኾነ መረዳእታ ተቀርብ ትኸዲኻ ግን ንሕና ብሓሳብ ምስዓር ኣብዩና ሓሳብ ስለንፈርሕ ኣብ ሓደ ጠረጴዛ ኮፊልካ ምውጋዕን ምዕላልን ዝበሃል ተሪፉ እምኒኻ ክትደራበት ውዕል ማለት እዩ ኩሉ ወይ ሓደ ነት ሓደ ይሸጦ ንሓው ንሓፍቱ እንዳሕለፈ ይሸይጥ የሳውር መከራ ይርክበሎ ማለት እዩ ስለዚ ከምዚ ዝበለ ትውልዲ ጽባሕ እንታይ ይኮውን ሕርዳ ኢልኩሞ ሌባ ሰራቂ ሙሽሙሽ ትውልዲ ይፍጠራሎ ማለት እሺ ኣብ ኬንያ ንሃገር ኢኮኖሚ ልምዕባይ ግብሪ ክውስኽ የብመዋሉ ጥራሕ ቅድሚ ዓሚ ፈቂዶሚ ደልዮሚ ልመረጽዎ ዊልያም ሩቶ ስልጣንካ ልቀቕ ኢሎም ኬንያውያን ነፍሱ ትተጨንቅዋይ ዕረፍቲ ተተስእንዋይ ኣብ ዓድና ግን ብሚልዮን ልቁፅር ህዝቢ ለጠፊኡ ኣሽምባይዶ መራሕትና ስልጣን ክለቁ ኣብ ግዜ መሪሕነቶም ልፈጸምዎ ውድቀት ለኸተሎ ጥፍኣቲ ይቅርታ ምባለ ዓቀብ ኮይኑዎም ኸዝለል ወንበሮም ንምድልዳል ተጎጃጅሎም ሆባይ ይባሃሉ ብዙሕ ግዜ ትውጋዕ ሓንቲ ነርያ ነርንያ ክልተ ዕሩኽ ነይሮምስ ኣብ ዳሃረስሉ ዝእሞጽስ ገልጠም ትልተሎ ተሓደል ተዓርኩ ዋ ኣቱም ዓርከይታ እዩ ትብለተሎ ኣይ ሱቕበል እግሬ ልብላዕ ኣለኹ ኢልዎ ትብል ብዙሕ ግዜ ትውጋዕ ኣባህላንያ ትግራይ ኣብ ሰዓት እዚ እግርናለ ካብ ምብላዕ ሓሊፉ ኣኽሳድና ወጽሑ እተው ነፍሲ ውጽ ነፍሲ ይባሃሉ ህዝቢ ኣብና ህልውና ሓደጋ ለኣተሉ ደረጃ ኢና ነን እቱ ኸዝለሎ ና ፖለቲካ ቅልውላው ፎተና ጸላኣና ሱቕበልና ኤበልና ናኹላትና ህይወት ልልክመሉ ኣብ ብጣዕሚ ሓደገኛ ኩነታት ኢና ነን ኩናት ገና ያ አንታ ወደይ ናብኤ ዝኸደለ ብዘበን ኣነ ኢሉ ስለዚ እግሬ ዝብልዓ ዘለኹ ሱቕበል ኢሉ ወዲዮም ዝበሉ በቃ ሱቕድና መኽልብል እግርና ኢድና ኩላዋ ጣሚርና ኣይ ጉድ መከራኸር ኸብካ ስበልካ ጸልንስኻሺ ኣይተወደአን ኩናት ኤገነስ አወር ኤነሚስ ኣይተወደአን ታይዳ ኣይተወዲኡ ተኹሱ ይጠጠው ኢሉ ታኮሃ ትበሃልማ ብእንግሊዘኛ cessation of hostilities ያትብል ታናይ ፕሪቶሪያ ፌርማ ዝፈረምናያ ተኹሱ ጠጠው ምባል ያትብል በር ኩናት ጠጠው ምባል ትብል ያ ኣይትብልን ስለዚ ቱ ኩናት ይቅጽል እዩ ዘሎ ባይ አዘር ሚንስ እንታይ ዲዮም ዝገብሩ ዘሎ ቀስና በሉ ትሕቲ ኩናት ምድፋእ ናገበሩ ሓደ ስጉምታት ንቅድሚት ኣይኸዱ እንዲዮም ሓቅባ ንዛረ ከይዶም ኮይም ኣብ ራያ ከይዶም ጸለምት ከይዶም ኣብ ምዕራብ ትግራይን ክኸዱ ትጽቢት ንገብረሎም ኣብ ኣተን ጥራሕ ግን ኣይኮነና ክንጥም ዘለና ከምታ ሕጂ እዚ መስሓቂ በቃ ጠቕላሉ ክብክብ ኢሉሲ ትናይሎም ማዓንቲ ቪድዮ ሪኢኹም ዘለኹም ብጣዕሚ ዝሕዝን እዩ በቃ እዚኣቶም ወዲ እዚኣቶም በዓል ከምዚኦም ዝኣመሰሉን ተንተንቲ ሒዝና ኣለና ሕጂ ተወዲ ኣላ ዓዲ በቃ የለናን እኮ ጽባሕ ገለ እንዳበለ ማለት እዩ ሽግር ዝጽውዕ ሽግር ዝፈጥር በቃ ድሕሪ ሕጂ ኣነ እንታይ ክንገብር ሓሲብና ኣለና መሲሉኩም ምስ መሓዞተይ ገለ ከምዚ ዝብሉ ዘረባታት ከም ዘለዎም ቆጽሉ እዮም ኣብቲ ቻነል እዚ ማለት እዩ ካልኦት ግን ትምህርታዊ ፍልጠት ዓቕሚ ገንዘብ ከምፁ ዝኽእሉ ነሰብሲ ኣቴንሽኑ ዳይቨርት ገብሮ ዝኽእል ናብ ጽቡቕ ነገር ማለት ማ ነገር ገዲፍና በዚ እንተነጠፍናሉ ጽቡቕ ይምበር 3 ዓመት ገለመለን ሰሪሕካ ብተማሳሳሊ መሕዘነ በዝኾነ መልክዑ ብዜሮ ተራቢሕ ውጽኢትካ ከምዚ እንድሕር ኮይደሲ ነየንዳ ኣሰልጢንካ ያለኻ የናይዳ እዩሞ ምሳኻ ተላዚቡ ፍታሕ ክፈትሕ ይል ሓደ ሓውካውን ኣብቲ ኮይኑ ጸረፍ እዚውን በዚ ኮይኖም ጸረፍ ዘሎ ናይሎም ዓንቲ ቪድዮ ነዚ ዝመስል ዘሎ ኣይትጸረፉ ርእይቶኹም ከም ናይ ነዓል ጀማል ዝበለ ሓሳብ በቃ ብዝመሰለኩም መግለጺ ኣቕምጥዎ በትደስ ዝበለኩም ሓሳብ ደስ ይልነሎ ማለት እዩ ብኡ ኣቕምጥዎ ካልኣይ ከዓ ኣብዚ ቻነል እዚ ክመሓየሽ ትደልይዎ ነገር ጽቡቕ ዝበሃል ነገር ብጽቡቕ ቅጽል ኣይ እዚ ኣስሕማቕ ያ ከምዚ ኣተትገድፋኮ ዝሓሸት ካሊ መንገደላታ ኣትብልዋ ነገር ተሊኣኻ ናብኡ ክንቅጽል ማለት እዩ ሰናይ ግዜ ኾነልኩም እየ ዝምነ ሉዋም ቅነ ንሕና ቀኒዮታ ጉድ ላይት ንሕና ሕድርታ ሓዋት ኢማንት እዩ